ሰላም ሰላም ሰላም፣ መርሓባታት መርሓባታት ድማ ክብለኩም። ሕጂ ኣብዛ ቪድዮ እዚኣ ብዛዕባ ኣስማትን ዓናንቅጻትን ክንርኢ ኢና። ዝምድናታቶም ክንርኢ ኢና ብሓጺሩ። We are going to learn about subject verb agreement. More exercises ክንሰርሕ ኢና። ዝያዳ ልምምድ ክንሰርሕ ኢና እሞ ሰናይ ምክትታል። ኣድህቦ ጌርኩም ክትከታተሉኒ ድማ ተስፋ ገብር። ምሕረት የውርደለይ። ብዛዕባ መን ይዛረብ ኣለኹ? ብዛዕባ ኣነ፣ ብዛዕባ ነብሰይ እየ ዝዛረብ ዘለኹ። ምሕረት የውርደለይ። May I feel better. May I find peace and comfort soon ማለት እዩ ብዛዕባይ። ኣብዚ ድማ ምሕረት የውርደልካ ክብል ከለኹ ብዛዕባ መን እዛረብ ኣለኹ? ብዛዕባ እስኻ። ብዛዕባ እስኻ። I'm talking about you as male. May you feel better. ምሕረት የውርደልኪ ክብል ከለኹ ድማ ብዛዕባ መን እዛረብ ኣለኹ? ብዛዕባ እስኺ። ምሕረት የውርደልኪ። May you feel better. I am talking about you female. Not females, female. ምሕረት የውርደሉ ክብል ከለኹ ድማ ብዛዕባ መን እዛረብ ኣለኹ? ብዛዕባ እሱ እየ ዝዛረብ ዘለኹ። እቲ subject, main subject is embedded in the sentence. እቶም ኣስማት ኣብ ውሽጢ እቲ ሙሉእ ሓሳባት እዮም ተሰሪጾም ዘለዉ። ሕጂ ኣብዚ ሲ ኣነ ኣይጸሓፍኳን ወይ እስኻ፣ እስኺ፣ ኣብዚ እሱ በጺሐ ኣለኹ፣ ኣብ ውሽጡ ኣሎ። ሕጂ ምሕረት የውርደሉ ክብል ከለኹ ብዛዕባኡ እየ ዝዛረብ ዘለኹ። ንዕኡ may he feels better። ምሕረት የውርደሉ። ምሕረት የውርደላ ክብል ከለኹ ድማ ብዛዕባ እሳ እየ ዝዛረብ ዘለኹ። እሳ ዋላ እኳ እንተዘይጸሓፍኩዎ እቲ እሳ ዝብል ሳብጀክት ግን ኣብ ውሽጢ ርዱእ እዩ። ምሕረት የውርደላ ክብል ከለኹ ብዛዕባ እሳ እየ ዝዛረብ ዘለኹ። May she feels better። ምሕረት የውርደልና ክብል ከለኹ ድማ ብዛዕባና እዩ። We፣ ብዛዕባና፣ ንሕና ምሕረት የውርደልና። ንሕና ምሕረት የውርደልና። ንዓና ምሕረት የውርደልና። May we feel better። ምሕረት የውርደልካትኩም ክብል ከለኹ፣ ኣብዚ እዩ ምስትውዓል ዘድልየና። እንታይ ኢለኩም፣ ኩሉ ግዜ ኣብ እስኻትኩም፣ እስኻትክን፣ እሳቶም፣ እሳተን እያ ዝያዳ ምስትብሃል ዘድልየና ኢለ ኣዘኻኺረኩም ኣለኹ ቅድሚ ሕጂ። ስለዚ ኩሉ ግዜ ንዘክረን። ብዛዕባ ብዙሓት ኢና ንዛረብ ዘለና። ንሕና ግን በቲ ልምዲ እንታይ ንብል? ምሕረት የውርደልኩም ንብሎም ንብዙሓት ሰባት። ንብዙሓት ሰባት ምሕረት የውርደልኩም ኣይበሃልን እዩ። ንሓደ ሰብ እዩ ምሕረት የውርደልኩም ትብሎ። ንዓብዪ ሰብ፣ ንናይ ክብሪ እዩ ምሕረት የውርደልኩም። ኣቦይ መንገሻ ምሕረት የውርደልኩም። ኣቦ ዮሃንስ ምሕረት የውርደልኩም እብል። ንዓኻትኩም ከም እኩባት ህዝቢ ግን ምሕረት የውርደልካትኩም እየ ዝብለኩም። ብዙሓት ተዳ ኮንኩም፣ ናተይ ተምሃሮ እንተ ደኣ ኮንኩም፣ ኩልኻትኩም ምሕረት ሰዓል ሒዙኩም ምናልባት ተሃልዩ ማለት እየ። ሰዓል ሒዙኩም ድማ ተጋግየ ኣለኹ። ሰዓል ሒዙ ካትኩም ክብል ኣለኒ። ሰዓል ሒዙካትኩም እንተ ደኣ ሃልዩ እንታይ ክብለኩም፣ እንታይ ክብለካትኩም ይግባኣኒ? ምሕረት የውርደልካትኩም። So I have to correct every word in my sentence. ምሕረት የውርደልካትኩም። May you feel better. So I'm talking about males or both. So ኣብዚ ብዛዕባ ስኻትኩም እየ ክዛረብ ጸኒሐ። ሕጂ ድማ ብዛዕባ ስኻትክን ክዛረብ እየ። እስኻትክን ድማ ምሕረት የውርደልካትክን እብለክን ማለት እዩ። እብለካትክን፣ ሶሪ፣ እብለክን ዘይኮነ ድማ ሕጂ እብለካትክን እውን ክብለካትክን ኣለኒ። ምሕረት የውርደልካትክን፣ ንዓኻትክን። May you feel better. You females ማለት እዩ። You females. I am talking about you females. Group of females. ምሕረት የውርደልካትክን። ምሕረት የውርደልካትኩም፣ ንዓኻትኩም። ምሕረት የውርደልካትክን፣ ንዓኻትክን። እዚ እዩ more focus ዘድልዮ። ከምኡ ድማ እዘን ዝስዕባ ክልቲኤን እዚአን ማለት እዩ፣ እዚኣተን። ሕጂ እውን እዚኤን ዘይኮነሲ እዚኣተን ክብል ኣለኒ። ምሕረት የውርደላቶም። ብዛዕባ መን እየ ዝዛረብ ዘለኹ? ብዛዕባ እሳቶም። ባዕሉ መርሓና እዩ እዚ። እዚ ካትኩን ክብል ከለኹ እስኻትክን፣ እዚ ካትኩም ክብል ከለኹ እስኻትኩም፣ ብዛዕባ መን ይዛረብ ከም ዘለኹ ፍሉጥ እዩ። ቶም፣ እዚ ድማ ላቶም ክብል ከለኹ፣ ምሕረት የውርደላቶም ክብል ከለኹ ድማ ብዛዕባ እሳቶም እየ ዝዛረብ ዘለኹ። እሲ ባዕሉ መርሓና እዩ። ትግርኛ ፓተርን ኣለዎ። ብጣዕሚ ኣዝዩ ስትሬት ፎርወርድ እዩ። May they feel better. Males or both ማለት እዩ። እሳቶም ክብል ከለኹ ኣብ ትግርኛ ደቂ ተባዕትዮ ጥራሕ ክኾኑ ይኽእሉ እዮም። ደቂ ተባዕትዮን ደቂ ኣንስትዮን ሕውስዋስ ክኾኑ ይኽእሉ እዮም። ንኹሎም እንታይ እየ ዝብል? ምሕረት የውርደላቶም። ምሕረት የውርደላቶም። ደቂ ኣንስትዮ ጥራሕ እንተ ደኣ ኮይነን ድማ እሳተን ማለት እዩ። እሳተን ምሕረት የውርደላተን። የውርደላተን ንመን? ንዓኣተን። የውርደላቶም ንመን? ንዓኣቶም። የስ። እዚኣ ምሕረት የውርደላተን ክብል ከለኹ may they feel better እብል ኣለኹ ማለት እዩ። ከምኡ ድማ ኣብዚ ሕጂ ኣብ ናይ ክብርታት ክኣቱ እየ። ምሕረት የውርደልኩም። ቢ ኬርፉል። ሕጂ ንብዙሓት ኣይኮንኩን፣ ንሓደ ሰብ እየ ዝዛረብ ዘለኹ፣ ንዓቢ ሰብ። ምሕረት የውርደልኩም ክብል ከለኹ እዚ እዩ። ብፍላይ እቲ ሳብጀክት እንተ ደኣ ኢምበድድ ኮይኑ፣ እስኻትኩም ወይ እስኹም ዝብል ብቕድሚት ተዘይሃልዩ፣ ምሕረት የውርደልኩም ክብል ከለኹ ንብዙሓት ሰባት ወይ ናብ ብዙሓት ሰባት መልእኽተይ ዘመሓላልፎ ዘለኹ ይመስል። ጌጋ ግን ኣይኮነን። ምሕረት የውርደልኩም ንሓደ ሰብኣይ እዩ። ንዓኹም፣ ንዓኹም ምሕረት የውርደልኩም። ኣቦ ዮሃንስ ምሕረት የውርደልኩም። May you feel better. I'm talking about senior male here. ምሕረት የውርደልክን ክብል ከለኹ ድማ ከምኡ ንብዙሓት ደቂ ኣንስትዮ ወይ ንእኩባት ደቂ ኣንስትዮ ኣይኮነን። ምሕረት የውርደልክን ክብል ከለኹ ንሓንቲ ዓባይ ሰበይቲ፣ ኣደ ኣበባ ምሕረት የውርደልክን። ንብዙሓት ግን እንታይ ክንብል ምተገባእና? ምሕረት የውርደላትክን። ኖ፣ ኖ፣ ምሕረት የውርደልካትክን እያ እዚኣ። እዚኣ እያ። ንብዙሓት ምሕረት የውርደልካትክን፣ ንብዙሓት ደቂ ተባዕትዮ ድማ ምሕረት የውርደልካትኩም። ሕጂ ግን ብመን እየ ዝዛረብ ዘለኹ? ብመን እየ ዝዛረብ ዘለኹ? እዚኣ ምሕረት የውርደልኩም ክብል ከለኹ ብሓደ ዓብዪ ሰብ፣ ምሕረት የውርደልክን ክብል ከለኹ ድማ ብሓንቲ ዓባይ ሰብ፣ ንዓኽን እየ ዝዛረበክን ዘለኹ። ምሕረት የውርደሎም ክብል ከለኹ ድማ ንዕኦም ነቶም ሰብኣይ እምበር ነቶም ህዝቢ ኣይኮነን። ምሕረት የውርደሎም ግን ተጋጊና እንታይ ንብል ኢና ኩሉ ግዜ? ዋ፣ እዞም ህዝቢ ምሕረት የውርደሎም። ጌጋ። እዞም ህዝቢ ተልና ምሕረት የውርደላቶም ኢና ክንብል ዘለና። ንሓደ ዓብዪ ሰብኣይ ነቦይ ተስፋ ልደት ግን ምሕረት የውርደሎም። May he feels better. He is a senior male. ከምኡ ድማ ምሕረት የውርደለን እንተ ደኣ ኢለ ንዓባይ ሰበይቲ እዩ ምሕረት የውርደለን። እዘን ኣንስቲስ ምሕረት የውርደለን ክብል ኣይግባኣንን እዩ። እዘን ኣንስቲ ተኾይኑ ነተን ኣንስቲ ምሕረት የውርደላተን እየ ዝብል። እወ፣ ነተን ኣንስትስ ምሕረት የውርደላተን። ነተን ዓባይ ሰበይቲ ግን ምሕረት የውርደለን። I hope ሒዝኩምኒ ክትኮኑ ተስፋ ገብር። ኩክሊ ሪቫይዝ ክገብረን እየ። ምሕረት የውርደለይ ንመን? ንዓይ። ምሕረት የውርደልካ ንመን? ንዓኻ። ምሕረት የውርደልኪ ንመን? ንዓኺ። ምሕረት የውርደሉ ንመን? ንዕኡ። ምሕረት የውርደላ ንመን? ንዓኣ። ምሕረት የውርደልና ንመን? ንዓና። ምሕረት የውርደልካትኩም ንመን? ንዓኻትኩም። ምሕረት የውርደልካትክን ንመን? ንዓኻትክን። ምሕረት የውርደላቶም ንመን? ንዓኣቶም። ምሕረት የውርደላተን ንመን? ንዓኣተን። ምሕረት የውርደልኩም ንመን? ንዓኹም። ምሕረት የውርደልክን ንመን? ንዓኽን። ምሕረት የውርደሎም ንመን? ንዕኦም። ንዓኣቶም ኣይኮነን፣ ንዕኦም። ምሕረት የውርደለን ንዐአን። I'm sure ተረዲኤናና ክኾና ተስፋ ገብር። ሞር ኤክሰርሳይዝ እንተ ደኣ ጌርና ኢና ዝያዳ ማስተር ክንገብሮ ንኽእል እሞ፣ ሰሰናዩ ጠጥዕሙ ንዓኻትኩም እንዳበልኩ ሰናበተኩም። ሰናይ ግዜ።